ወላዲኻ ፍረብርኩ ውልድካ ተረኸርስኻ ንሕልፈትካ ቀዳሞት ንኽስንዱ ምስትእሰብ እንታይ ነበርካ? ንብዓት ጥራይ ንብዓት ጸለል በቃ ኾረር እዚኣ ፊልም ርኡ ዘይደኪ ንብዓቱ ዘይፍስስ ብጀካ ናይ ኢሎን ማስክ ሮቦት ብፍጹም ኣይርከብ እዩ። ሰላም ክቡራት ተኸታተልቲ ንሎሚ ዘ ስቶኒንግ ኦፍ ሰራያ ትብል ኣብ ሓቀኛ ዛንታ ዝተመኮሰት ፊልም ሒዘልኩም መፅእ ኣለኹም ክትከታተሉኒ ብኽብሪ ይዕድም። ፊልም ክትጅምር ከላ ሓደ ፍሬዲ ሼምባዕ ዝተባህለ ፈረንሳዊ ጋዜጠኛ ኣብ መንገዲ መኪና ተበላሽያቶ ንሰዓታት ክጽበ ብምርኣይ ከላ እያ ትጅምር። ፍሬዲ ድሕሪ ነዊሕ ትጽቢት ብሓንቲ ናይ ህዝቢ ኣውቶቡስ ተሓጊዙ ኣብ ሓደ ዓዲ ኣብ ዝበፅሓሉ ሓንቲ ዛህራ ትበሃል ሰበይቲ ኣብ ገምገም ሩባ ኮይና ተረፍተኻሉ ዝኾነ ኣዕፅምቲ እናቐበረት ክትዕዘቦ ትርአ። ብድሕሪዚ ዛህራ ንፍሬዲ ምስ ሓደ ሃሽም ዝበሃል መካኒክ ክወዓል ከሎ ቴፕ ሪኮርድ ሒዙ ከም ዘሎ ተዓዚባ ሓደ ዘደንጹን ዘሰንብድን ጸሊም ዛንታ ክትነግሮ ከተዘራርቡ ኣብ ዝቐረበትሉ ሸኽ ሓሰንን ኣመሓዳሪ ኢብራሂምን ኣብ መንጎ መጺኦም ናይ እምሮ ጸገም ኣለዋ ብምባል ሰበብዋ። ሸኽ ሓሰንን ኢብራሂምን ምምጻእ ናይ ፍሬዲ ኣብታ ከተማ ጽቡቕ ስምዒት ክፈጥረሎም ኣይከኣለን። ሓደ ሕቶታት ብሕታት ድማ ሓቢሮም ክመስሑ ዓደምዎ። ይኹን እምበር ፍሬዲ ንዕድሚኦም ኣመስጊኑ ኣብ ሓደ ካፌ ንበይኑ ኮፍ ኢሉ ከሎ ይርአ። ዛህራ ድማ ደጊማ ተሓቢኣ መጺኣ ማዕዶ ሓንቲ ዓጽሚ ዝተጠቕለለት ወረቐት ካርታ ናይ ገዝኣ ዝተሰኣላን ክትስንድወሉ ትርአ። ፍሬዲ ድማ ዝከታተሎ ሰብ ከም ዘየለ ብምርጋጽ ናብ ገዝኣ ሰዓባ። ዛህራ ኣብ ገዛ ንጓል ሓፍታ ትወልዳ ቆልዓ ንውሽጢ ገዝኣ እትያ ንፍሬዲ ሻሂ ብምፍላሕ ሓደ ዛንታ ከተዘንትወሉ ተሓተሞ። ፍሬዲ ድማ ብሓሳባ ተሰማሚዑ ቴፕ ሪኮርድ ክትውዕ ይርአ። እቲ ዛንታ ቅድሚ ገለ ሰሙናት ይጅምር። ዛህራ ሓንቲ ሶርያ ማንቹሪ ትበሃል ጓል ሓፍታ ነይራታ። ሶርያ ንሓደ ኣኽራርን ዓማፅን ዓሊ ዝበሃል ሰብኣይ ተመሪዓ 2 ኣወዳትን 2 ኣዋልድን 4 ቆልዑ ወሊዳ ነይራ። ይኹን እምበር ዓሊ ንጓል 14 ዓመት ክምርዖ ብምሕሳብ ንሶርያ ክፈትሓ ይደሊ ነይሩ። ሶርያ ግን ደቃ ክትኣሊ ስለ ዘይትኽእል ንፍትሕ ተኣቢቦ ነይራ። ዓሊ ንሸኽ ሓሰን ንሶርያ ክዛረባ ይሓቶ። ይኹን እምበር ሸኽ ሓሰን ንሓሳባቱ ኣብ ዝነጸበሉ ዓሊ ንሸኽ ሓሰን ዝፈልጠሉ ምስጢር ብምንባሩ ሸኽ ሓሰን ከይፈተወ መስ ሓሳቡ ተሰማምዕ። ሸኽ ሓሰን ንሶርያ ኣብ ገዛኣ እናተዛረባ ከሎ ዛህራ ድማ ተሓቢኣ ክሰምዖ ከላ ትርአ። ሸኽ ሓሰን ድማ ንሶርያ ንዓሊ ክትፈትሖ ዓሊ ድማ እተን 2 ኣዋልድ ምስ ኣኾና እቶም ኣወዳት ድማ ወስዶም ከምኡ ድማ እቲ ገዛ ንዓኺ ክትፈላ ሓተታ። ዛህራ ግን ነቲ ጠለብ ምቕባሉ ኣበየት። ሸኽ ሓሰን ድማ ተወሳኺ ጠረብ ኣቕረበላ። ንሱ ደቃ ክትዕቢ ካብቲ ሓጋገዛ እሞ ክትውሸሞ ይሓታ። ብድሕሪዚ ዛህራ ኣብ መንጎ ካብቲ ክትጸናጸኖ ጸንሐት ብምውጻእ ኣዋሪዳ ሰቦ። ብድሕሪዚ ድሕሪ ገለ ሰዓታት ሶርያ ምስ ደቃ እናተመገበት ከላ ዓሊ ንፍትሕ ብዘይ መቕባላ ከም ዘዋረደቶን ዘሕፈረቶን ብምሕባር ክቋያቋያ ይጅምር። ጸኒሑ ድማ ነቶም 2 ኣወዳት ደቁ ተፋቲሑ ምስኦም ክወስዶም ክእምኖም ይፍትን። ዛህራ ድማ ምስ 2 ደቃ ክገትፋ ይፍትን ብምህላው ማዕርኽ ክንደይ ሕማቕ ምዃኑ ሓቢራ ክትቋያቆ ኣብ ዝጀመረትሉ እቲ በኽሪ ወዳ ኣብ መንጎኣትዩ ምስ ሰብኣይ ከምዚ ኢልካ ኣይትዛረቢ ኢሉ ይግስጻ። ብድሕሪዚ ዓሊ ምግቢ ክትቅርበሉ ኣብ ዝሓተታ ሶርያ ኣንጸርጺራ ነቲ ኣብ ጣውላ ዝነበረ ብያቲ ክትሰባብሮ ትርአ። ጸኒሓ ድማ ደቃ ሒዛ ክትወፅእ ኣብ ዝፈተነትሉ ዓሊ ከፈራርሃ ይሃርማ። ሶርያ ድማ 2 ኣዋልድ ደቃ ሒዛ ናብ ዛህራ ትኸይድ። ዛህራ ናብቲ ኢብራሂም ኣመሓዳሪ ናይቲ ዓዲ ክሕግዛ ተስፋ ብምግባር ከይዳ ክትዘራርባ ትርአ። ኢብራሂም ንዛህራ ይፈትዋን ክምርዓዋ ይደሊ ብምንባሩ ብዙሕ ተስፋ ገይራ እያ ነይራ። ዛህራ ምስ ኢብራሂም እናተዛረበት ከላ ሃሽም ዝበሃል ሰብኣይ መፅኡ ሰበይቱ ከም ዝሓመመት ሓቢሩ ክትሕግዞ ይሓታ። ተተሓሒዞም ኣብ ዝኸደሉ ዝነበሩ ድማ ዓሊ ምስ ሓንቲ ጓል ብመኪና ክኸይድ ትርኢ። ዛህራ ኣብ ገዛ
أبز بصحت الوان سيتهاشم عرفات صنحمو بمسرة بحري أو حديرات جنزة بدحر زي الشيخ حسن زهرة صوعو حاشم نبين خوينو دقو خالص لزيكل سورايا حتحجزو يحطوا زهرة دما دموز كبرلا على دما بزعوان دموز أخي حتى قلب تقرب بز تسمامي عم دما يفعل بدحر زي إبراهيم ددحر أب مسعاب أفا أنت زي أكيبا أب تساقم كتأتو مخانا يتنقع سورايا مس هاشم سرح جميلة بهاشم دقون أدنا أتركب يخون مبر علي بحبوك كتاتلا يجمر سورايا رأسخ إلى كداون تاخد شمامت زهرة جنزاب زلا دما كتابات جمر حدا مشت علي نشيخ حسن صوله سورايا مش حاشي تزميها بمبالي تكنا مقطعات دما موت بدار بأمن مخانو يحبرو شيخ حسن دما سورايا أتوعلوني ألو بمحساب غني حيسوتو علي دما مسخاخر أمسيو خسام مخانو اندان سرسره هزاري ويخيد علي كفو حسابو خسامرو اللومتان سورايا تزميها بمبال كوري جنبره أزان حندما أتوري أب إذني زهرة بصحي سورايا مصدق أب برخا بمخاد أنباباتات بغزا هاشم كتمارح ألو خطككلات الرأي صنيحي ون هاشم أب غزا قد مساعاتو بمقتاو مسؤخ الدراري حتى سورايا جن أدمئو تنصقو أبز قد سلام عالتي زهرة علي مشيخ حسن إبراهيم كزرارب كله ترئيو دقيمم دما نسورايا زخصا جبط مرتعو الزقرب مخانو ينقروو بدحر زي زهرة لإبراهيم مس عالت مشاطر الله خاتبلو إبراهيم دما منالبات مس هاشم تدكس كيت خونز برا زهرة حاري آخد صحوة الرئي بدحر زي زهرة ناب سورايا خيدا تتنقبع يخون مبر سورايا حتنا كاب شاولوز تبقسي إلى محساب بزو حيث قدستن إذا خمزي لخلو علن شيخ حسنن حاشم تصويعهم ركبوا مساريا حاتيتهم فرم ورقة أقربلو بزي تحبوس حاشم قدفوهم قيد الرئي يخون مبر علن شيخ حسنن نجوز بمخات زبلو وانت زي جيرو ندقو ناب ناسين أمرو حكمنا ويبيت أسر تخصدوهم كنصدوم إنا بمبال يفارال هو هاشم دما خيفتوه مساريا 5 دقائق 5 كري السمامع بدحر زي أيسانحن علي ناب سورايا بمخات كابجز أسيحيبو أبودنا بموزع زميخ بمبال أبقن هزبي كهرمان كتعفاني جمر بدحر زي زهرة أب منقوب مقتاكو تقاء أطر بدحر زي أما حداد إبراهيم ساب لإخات سبوعه علي دما نسورايا مس هاشم كم دقسات يخسا سورايا النام حالت مس هاشم كم زي دقسات تحبر زهراون بقديقة سنات أكبر ما أسي قبن كوينو بمبال تمقبل أما نقوغن هاشم كم تعالى زبلو مس 5 دقسة مسكرة التأم حدار دما كسي 5 توسن بدحر زي قداي فردي بولادي أخي ترتقبن إنياتا بهيدا بدار بأمنك دحر ساعاتات تدوسن زهرة نزم سمعت ولا كان اختها ما أنت فتنت زكاتات الواز نبروة هبلات حزون ملسوا سرايا نام ودأت ساعتها نقوالا خاتمة بمهاب تفانا ودا زهرة التحقي مسبوب بزا نقرن مخانات حبرا إذا هم زير خلو التم عادي قد قعتي الرأي إبراهيم صلوت تدبري الرأي التم اشتري ودا نسرايا كفانا واد ما يرأي التعب حاو مزيو بعين سليت أميتو حاو حيزو خيلون يرأي بدحر زي سورايا بدنسفا مقراص نبع ترأي التانا مودة على ساعات أبز أخذت له سورايا أبوتان مقتالئات وستي داق ما يدما شح حسن إبراهيم مخصصي أن فردان حبرو التهز بدما كترح جمر قتلو نسورايا نسأل أقانتهم دوان دحيت من بسار كساب معانت أبود قواد أتيهم دفنوها زهرة ندابا خيط أبكند أهد قبل أمانقوب متاوحاتته يخون مبر تقوثيتات عليه سنة سرعات بمسرد بحلي ولادي مجمّر يخلق تأمن سندي سحتا حانت عبايسة تدما زي أنا تسهت بمخانا زعبريو بمبال جرحك سمع ذنا يرحبتن بدحري ولادي أسب قتالي
علي እምደርቢኡ ኣብ ግንባራ ሃረማ ንጹህ ደማ ክዛር ጀመረ ነብዓታ ድማ ምስኡ ብኽሪ ወዳ ብጭካኔ ኣብ ሞት ወላዲቱ ኢዳ ሓወሰ ትንእሽተይ ወዳ እውን ሰዓበ እምኒ ኣብ ርእሲ ሶርያ ከም በረድ ክረምቲ ዘለበ እቲ ጽቡቕ ብኽሕደት ዝደበሰ ሓስም ከም ይሁዳ ሕቖ ይብኻትም ይርአ ኣብ መወዳእታ ሶርያ ብግንባራ ተደፊኣ ህይወታ ሓሊፋ ትረአ ኣብታ ምሸት እቶም ዓዲ ኣብ ምዝንጋዕ ከለዉ ዛህራ ምስ መሓዙታ ኮይና ነቲ ሬሳ ኣብ ገምገም ሩባ ከም ብርኦ ይረኣያ ኣብ መወዳእታ ናይ ታክሊን ዛህራ ዛንታ ነጊራ ክትውድእ ትረአ ብድሕሪ ሃሽም መጺኡ መኪና ከም ዝተዓረየት ይሕብሮ ዛህራ ምስ ፍሬዱ ኣብቲ ጋራጅ ኣብ ዝበጽሕሉ ዓሊ ንሼኽ ሓሰን መርዓ ከም ዘይሰለጦ ይሕብሮ ሓሽም ዘይሰለጠኩም ኢኹም ኣሕጢኩም ክብል ከሎ ኢብራሂም ይሰምዖ ሓሽም ድማ ኩሉ ተሓቂ ይነግሮ በዚ ድማ ኢብራሂም ንሼኽ ሓሰን ይቋየቁ ኣብ መንጎ ግን ፍሬዲ ክብገስ ምስ ደለየ ምኻድ ይኸልዎ ቦርሱ ወሲዶም ድማ ኩሉ ቴፕ ሪኮርደር ካሴታትን ይሰባብርዎ ብድሕሪዚ ፍሬዲ ጉዕዙ ይጅመር ዛህራ ድማ ኣብ መንገዲ ጸኒሓ ነቲ ምስኣ ዝነበረ ካሴት ተህቦ ፍሬዲ ድማ እናሰንደውሉ ካብቲ ዓዲ ይወፅእ ዛህራ ድማ ዛንታ ሶርያ ዓለም ከዛርብ ብምባል ትጨብር